ዝደፍአ ኤርትራዊ ኣቦ ቴሌፎን ብምምንጣል ብጭካነ ከም ዝተቐተለ ተገሊጹ ኣሎ። ተቐታሊ ኤርትራዊ ኣቦ ወዲ 71 ዓመት ክኾን እንከሎ፣ ቀታሊ እውን ኤርትራዊ ምዃኑ ከባቢ 40 ዓመት ዕድመ ከም ዘለዎ። ኣነ ኣብ ሰራዊት ትግራይ እንተዝመጽእ ገለ ነገር። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መፅአ እኒአኹ። ዳሎማዓንቲ ዘለኹም ካብ ዝመፃኹ ቪድዮታት ንዓኹም ምሳኹም ዝናነና ደስ ዝበሉ ቪድዮታት እኒው። ሓደሽ ቤተሰብ ሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተዝመችኩም ላይክ ላገርኩም ጀምሮ። ንኽድ እስኪ ላብ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ቪድዮ እስኪ ንጀምር ኣሕዋት። ንቐፅል እስኪ። ኣቦይ፣ ኣቦይ፣ ኣነ ወዲ ወልዳይ ዶ ሸይጣን ሰሪርካ ድዩ ተቆልዓ? ውይ፣ ሸይጣን ዳ ከመይ ገይሩ? ወዲ እንድየ ኣቦይ። ግን ክስታይ ክትሕጎሰለይ እኮ ካብ ክላስና ሙሉእ ሳልሳይ ወፅየ እኮ ኣቦይ። ሄይ፣ መምህርካ ነጊርኒ ሳሚ ወደይ። ደይ ሰለስተ ኢኹም ትመሃሩ እታ ክላስ። ብዘይካ ሳልሳይሲ ክንደይ ክትወፅእ ኢልካ ኢኻ ኣንታ ድኹዒ? ነጊርካ ድዩ? እሞ ክስታይ ደኣ ዘይትገብር ኣቦይ? ሓንቲ መፅሓፍ ኣላ ዝረኣኹዋ ክፅብቕ መዓት እያ። ማእታ ንፉዕ ደቃሲ ክኾነልካሲ ኣብ መዓልትስ ከመይ ጌርካ 30 ሰዓት ትድቅስ እንድያ ትብል። ግዛኣለይ እባ ኣቦይ፣ በጃኻ ግዛኣለይ። ኣብ መዓልቲ 30 ሰዓት ክድቅስ ኣሕዋት። እዚኣ ከባድ እያ። ኣዴኻ ዳውንሎድ ክትገብረካ እንከላ ናብዛ ዓለም ብኻ ኢንተርነት ናታ ኣጥፊኣቶ ሳሚ ወደይ። ዋ፣ ኣንታ ኣነስ ወላ እንዳ ባር ከይዶ ዶ ብክልተ ቢራ ቀይረካ ክመጽእ? ወድዛ ጸብሒ ጽልልቲ፣ መሓረኒ እስከ ደቅሰኒ። ኣሕ፣ ፋዘር ያኺ። እሺ፣ ንቐፅል እስኪ ኣሕዋት ላብ ቪድዮና። እስኪ እዚ ኸዓ ኣብ መንጎ ስራሕ ወናኻ ክለዓለካ ከሎ። እወይ! ኣቲ! ኣሕ፣ ወነ። እሺ፣ እስኪ ኣብ ስራሕ ላሃሊኹም ወንኹም ልለዓለኩም ሰባት ሃሊኹም፣ እስኪ ሜቢ ሓሳብኩም ኮመንት ላገርጹም። ኣነ ካብዞም ሰባት እሶም ሓደ ኣነ እየ፣ ወነ ልለዓለኒ፣ ወናም እየ ማለት እየ ማለት እዩ። እስኪ ሓሳብኩም ኮመንት ላገርጹም፣ ናዝር እስኪ። ኣባል ክቃጠባ ከተደይደንቅ ኣሌክስ። ኣይ፣ ክቃጠባ ከለዋ ሓቂ ዘራ ኬፍ ኣለዎ። ወነ ይድውላ፣ ይድውላ ዶ? ብቐዳማይ ክሳይ ሪኤካ ነይረሲ ክስተልካ ንኽእል። ዋ፣ እንታይ፣ ላይክ፣ ኣይ ዶንት ኖው፣ ተራኺብናሲ ኣብ ገለ ትፈልጠኒ ኢኻ ኢልካኒ። ዋላ ሓንቲ መዓልቲ ረኺብካ ንፈልጠኒ እኮ መሰላ። ግን ሳክት በቃ፣ ዘይ ፍጹም ክትዕልል ኢኻ፣ ንዓይ ኣነ ክድውለልካ ትቅበለኒ ዘለኻ። ኣነ እኮ ለምሳሌ ሕዚ ሕከይ ነገር ጋሻ ክቡር እዩ፣ ጋሻ ክቡር እዩ። ኦ፣ ሓሳብ። ገዛኻ መፂእካ ከማን ተሲእካ ኮፍ ተብሎ፣ ንሳ እኮ እያ። በቃ፣ ሰክ፣ ሰክ፣ ሰክ። ክድውለልካ ከሎ ናይ ግድና ተልዕል። ተረዲኽን ትሰምዕ። ወፅያ። ባዕላ ድያ? ቆልዓ ኢላ እንታይ? ባዕላ ኣይመስልን። በራን እኮ ክሳብ ኢለ ሞደሬተር እኮ ሂብና ኢና። ከና ጸርጸር። ኣኺልዎም በቃ ጸርጸር። ክመልሳ ኢለ ሓንቲ ከመይ ከም ዝመልሳ ማለት። ኣታ ሞደሬተር ረኽበካ ኣሌክስ፣ ኣሌክስ። ሃበኒ እስከ ኣብዚኣ ኣላ ሓንቲ ብሎክ ክብላ ዝደለኹ እንኳ። ሓንሳብ። ኣታ ከመይ ጌርካ እዩ ግን ወይ ጉድ። እስኪ ዝሓውና ኣዋልድ ክቃጠባ ከለዋ ኣብ ዝኾነ ቦታ ርእየኪ ነይረ ኢልካ ነይርካ ምናምን ኢለን ልጅ ይመራ ይብለና ኣሎ ዝሓውና። ሓቂ ድዩ እስካ ኣዋልድ ሓሳብኩም ኮመንት ላገለጽን እስኪ ማዘር ትሓስበኒ ይብለና ኣሎ ዝኒ ሓውና። ቤተ ክርስቲያን። ጽዩቕ። ንስኻ ጽዩቕ ኢኻ ማለት፣ ከምቲ ማዘርካ ትሓስበካ ለይትኾነ ንምንታይ? እሺ፣ ነቕጽል እስኪ። እስኪ ነዚ ሓውና ንሓግዞ ይብለና ኣሎ እዚ ኸዓ። ኣብ ህይወትካ እንታይ ምርኣይ ይሕጉሰካ? ዋ፣ ያው ህይወተይ ኣነ ብጣዕሚ ገጅፍ ማዕኮር ዘለዋ ጓሰይቲ ምርኣይ ንዓይ የሐጉሰኒ ብስነ ዓለም። ንሓግዞ። ዓብዪ ማዕኮር ዘለዋ ጓሰይቲ በቃ ልዕሊኡ ዝያዳ ዘሐጉሰኒ የለን። ገጅፍ ማዕኮር ዘለዋ ጓሰይቲ ብጣዕሚ ላይክ እየ ዝብል ኣነ፣ ላይክ። እንታይ ኢኻ ትገብራ? ትጸቕጠካ እያ። ኦኬ፣ እንተሃልየን እሞ እንታይ ስልክኻ ሃበኒ እሺ፣ ምናልባት ነዚ ቪድዮ ዝሪኣ። ዋ፣ ኣንታ እንተሃልየ እንዳ ወዮ ገይርዎ፣ ኣንታ ፈጣሪ። ብስር በትሪ ገጅፍ ገዚፍ ማዕኮር ዘለዋ ጓሰይቲ ብጣዕሚ እየ ኣነ ዝፈቱ። ኣብ ሰፈርና ከይተረፈ ተንበርኪኸ እየ ዘሕልፈ፣ ኢደይ ንላዕሊ እየ ዝብል። ኩሉ ግዜ እኔ ክንደዚ ተሓባበረሉ ዝሃብና። ማለት እዩ። በስመ ኣብ። ያው ስልከይ ከዓ፣ ስልከይ ድሞ ክበካ። 09 14 74 31 52። ዋት? ጭራሽ። ክብልዕለይ። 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 ትበልዕ፣ ገጅፍ ሞኮር፣ ሶሪ፣ ገጅፍ ማዕኮር ትበልዕ። ክብልዕለይ። ወይ ጉድ፣ ስልከይ ሓደገ ኢሉ። እሺ። እስኪ እዚ ከዓ እዛ ከልቢ ናይ ትግራይ ተኻርያ። እንታይ እንታይ? ተቐይራ፣ እወ። ከመይ? ኣሕዋት፣ ከምዚ ዘንቢሉ ስለ ለለ ኢለ ይንበብ። ኣንቢብካ ኣይትኽእል ከይትብሉኒ። ኒኺ፣ ደሕና ዲኺ? ጽቡቕ፣ ብጣዕሚ እየ ዝፈትወካ፣ ብጣዕሚ እየ ዘድንቐካ። ዋላ ኣነ ብጣዕሚ እየ ዝፈትየኪ። ኣበይ ትፈልጠና ይበለት፣ ንስኻ ኣበይ ትፈልጥ ኢለ ናዕባ በሎ። እሞ ቪድዮ ክፈቲ። ኧረ ንእሽተይ ጥራይ ክወጽእ እየ። ኖ፣ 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 ቪድዮ ከከፍት ተመጺኻ ትኸፍቲ ዶ? Yeah, that's the good deal. እኮፍ ኣይብልን እየ፣ ሰላም ጥራይ ክብሎ ደልየ። እዋይ፣ እሞ ከለኹ ሰላም በልዮ፣ ከለኹ ሰላም በልዮ። ዛሬ ካብ ድቃሰይ ተላዒለ ኣነ። ካብኡ መፂኡ ክድብረኒ ኣነ። ሰላም ድዩ? ብራዘር፣ ከመይ? ኣምላኽ ይመስገን፣ ደሕና ዲኺ? ብራዘር፣ ንብራዘር ተፀዊዑ ወይ ኣነ? ከመይ ንስኻ? ብራዘር ይበሃል እዩ። ብራዘር ተልክዮ እኮ። ከቢድ እዩ እዚ። እኔኹ ደሕና ዲኺ? ወይ ኣነ ሚካ ዓርኪ። ጽቡቕ። ብጣዕሚ እየ ዝፈትወካ። ዋላ ኣነ ብጣዕሚ እየ ዝፈትየኪ። ኣበይ ትፈልጠኒ? ክፈትየካ ኢና ተባሃልካ እማ እንታይ ክብል? ትፈልጢ ኢለ ክፀውዐኪዮ? ቪድዮ ክፈትየ፣ ክፈትየኪ። ቪድዮ ክፈትየ ዛምቤተይ። እሺ፣ ጽናሕ በል። ጨላ፣ go ahead then. Yo guys፣ ክኣትል ደሊ ሰብ፣ ናብ ምስዕሳዕ ወነ ለለዎ፣ ወንኡ የርግፍ ደሊ ከኣትል። Like ሰመናዊ ምሻሉ ንኤርትራ። እሺ፣ ናይ ሚሊን ሃይሉ ክገብረልኺ፣ ጓድ ኣይ፣ ኖ፣ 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 ላይክ፣ ኖ፣ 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 ኖርማል ንኣብነት? ዘመና፣ ናይ ሚሊን ሃይሉ፣ ኖ፣ ኖ። ናይ መን? ናይ ዝኾነ ዘመናዊ ኮይኑ፣ ናይ ዝኾነ። ዋ፣ ሰላም ድዩ? ከመይ? ኒኺ፣ ደሕና ዲኺ? እሺ። ጽቡቕ፣ ብጣዕሚ እየ ዝፈትወካ፣ ብጣዕሚ እየ ዘድንቐካ። ዋላ ኣነ ብጣዕሚ እየ ዝፈትየኪ። ኣበይ ትፈልጠና ይበለት፣ ንስኻ ኣበይ ትፈልጥ ኢለ ፀዊዐኪዮ? ኖ፣ ኖ። ኣነ ቲክቶክ ይርኢ እየ። ኣነ ዋላ ቲክቶክ ትፈልጥ እያ። ኖ፣ ኖ፣ ፈልጣ እየ ዋላ ኣነ። ደሕና ዲኺ ማዕረይ? ሰላም ኩለካ ኢለ ብራዘር፣ ቴንክ ዩ። ኣነ ለሰላም። ዛምቤተይ፣ ከይሳዕሳዕ ክዲ ክትወፅኢ። ኣይ፣ ኣይስዕስዕን፣ ሰላም ክብሎ መፅየ። ወይለይ፣ እሞ እንታይ ተገኒማ? ሕጉስቲ ክኾንክ ነኺ፣ እንታይ ሎማዓንቲ ሎተሪ ወይ ገለ በሊዐ ክትኾኒ ኢኪ። እሺ። ኣይኮነን፣ ኣብ ቲክቶክ ስለ ዝርእየካ ከምዚ ኣስጉኑኒ ገለ እንዳበልካ። እወ። ብኸመይ? እሞ ቸኽያ፣ ካሊእ መዓልቲ ነዋጊዕና እምባይ። እሺ፣ ብራዘር። ቻው። ደስ ኢልዋ። Yes, I, ባባ ደስ ፋያ። ኢልዋ። ደስ ኢልዋ ቆልዓ። ዳዊት ንዓ ጉድኻ ስማዕ። እሺ፣ ናፅል። ኣነ ዝፈትዎም ኣወዳት። እሺ። ኣነ ዝፈትዎ ወዲ ማለት እዩ፣ ክነግረኩም እየ። ወረቐት ሓዙ። ብዙሓት ወረቐት ምሓዝ የድልየና እዩ፣ ችግር የብሉ። ኣዋልድ ከማን ዘይነግራኹም እየን ኮይነን እምበር ይፈትዎ እየን። ከብዳም ወዲ፣ ከብዳም ወዲ የጸልለኒ እዩ። ብኸመይ? እቲ ከብዱ በቃ ክትጥቅሰሉ ባም ባም ተሃርሞ ገለ በቃ ምሻለካ ቀጢን እንተኾይኑ ዝኹርኩሓኒ ኮይኑ ዝስምዓኒ እንታይ በለይ ተወደይ። ከም ከብዳም ወዲ። ማእቲ ከበሮ ዲኺ ትወቕዕዮ ዲኺ ደሊ ከምዚ? ከብዳም ወዲ ኳሕኳሕ ተብለካ ኢላ። ገለ ብጣዕሚ ደስ ይብለኒ። እስኺ ሓንቲ ከብዳም፣ እሱ ሓደ ከብዳም። ገዛ መሊኣ ከብዳም ኣሕዋት። ግጥመይ ገጠመያ ግን፣ ከመይ ገይርኩም? ቢያንስ ሓደ ሰብ ኣብ ገዛ፣ ምግቢ ቅንስ ለብል ክኾን እዩ። እዛ ኑሮ ምእንቲ እንትወፃእ ማለት እዩ። እና ከም ዝተደላይ ይኾነ፣ ከብዳማት እኒኦኹም ዶ ኣሕዋት? ሓሳብኩም ኮመንት ግለፁ። ደስ እዩ ዝብለኒ። እሺ። ናስተት። ኦ፣ ፕረዚደንት ዓሚሙ፣ ከምዚ ኮይኑ፣ ከምዚ ተፈጢሩ በዓል። ካበይ እዮም ኣምፂኦሞ እቲ ዘረባ? ኣበየናይ እንዳ ሕክምና ወሲዶም እዮም መርሚሮም? ንዓይ ከምኡ ዝገብሩ ዘለዉ ገለ መለ ኢልካ እንድሕር እንተ ኢላ ግን፣ ሓሶት ከም ዝኣመሰለ ጻዕዳ ሓሶት ኣሎ ድዩ? እሺ፣ ናብ ባባ ኢሱ ሪኢኹም ኢኹም። እሺ፣ ንቐጽል። ውቃጦ ገለ ትፈቱ ዶ? ኣህ፣ እዚኣ ስዲ ሓቂ ሓሽ ዘይፈትዋ ነገር እያ። ብሓቂ? ኣይፈቱን እየ። እዋ። ውቃጦ ኣይትፈቱን ኢኻ? ንእሽተይ ከለኹ ከምዚ ክስቆር ገለ ደስ ብለኒ ነይሩ። ፈያረሽ ከለኹ። ውቃጦ ግን ካብ ብንእሽተይ ከለኹ እየ ለቢመላ። እሞ ዘይፈትዋ ነገር ኣብ ህይወተይ ውቃጦ ጥራሕ። ብሓቂ በል። ተሰቒርካ ዘይፈትዋ ኣይተሰቒርካ? እ? ተሰቒርካ ዶ? ኣይተሰቐርኩን፣ ነጢረ እያ ንስኻ። ሓሪፍ። እሺ፣ ናጽል። ኣቱም ሰባት፣ ድኻን ፋዦሉ ዝመስል መልክዕ እንተሒዝካን መሳልን ጠቓስን ኮንካ ኢኻ ትተርፍ። ብፍላይ ንድኽነት ዝገልጹ ምስላታት ማእለያ የብሎም። ኣስተውዒልኩም ትፈልጡ ዲኹም? ድኻ ብዘይ ሃብታም ኣይበልዕን እዩ፣ ሃብታም ብዘይ ድኻ ኣይኮርዕን እዩ፣ ገለ ገለ። መጸናንዒ ገለ እኮ እዮም፣ በቃ መከላኸሊ ከምዚ ድፋዕ ገለ። ኣይ ድኻ ሓወይ፣ ድኻ ጥዑም ነይሩ ዘረባኻ፣ ግን መን መስማዕኻ ድዮም ኢሎሞ። እሺ፣ ናጽል። ሰላም ሰላም ይሕዋት፣ ሎሚ ብዛዕባ እዛ ሓፍትና፣ I think ሓንቲ ትግራወይቲ ኣላ፣ መድሂን ገብረ ስላሴ ዝብልዋ፣ የስተውዕለላ ኣለኹ፣ ይሪኣ ኣለኹ። እቲ ኩሉ ትገብሮ ዘላ፣ ትሕቶ ትሓትት፣ ማራ ብርትዕቲ፣ brilliant mind, true definition of journalism። ማለት ዓቕሚ እንድሕር ዘይብልካስ ኣብኡ ኸይድካስ ንነብስኻ ኣይተጥፍእ፣ ንነብስኻ ኣይትሕፍር። ከምዚኣ እንድሕር ክትቀርብ ኮይንካ፣ እዚኣ ሓፍትና ተቐሪብካ ዲኻ፣ ተማሂርካ ዲኻ፣ ዋላ ዓቕሚ ሒዝካ ኢኻ ትቐርባ? ድሕሪ ሕጂ ናብኣ ትኸዱ፣ ተጠንቂቕኩም ኢኹም ትኸድዋ። ዓቕምኹም ከኣ ፍለጡ። እዛ ጥራሕ ክሕብረኩም ይኽእል። ህዝቢ ትግራይ ከኣ congratulations፣ ከምዚአን እዮም ዘለኩም። ሓቂ ሓቂ እዩ። Thank you ካፒ። እሺ፣ ርኢኹም ኢኹም። እስኪ እዚ ከዓ ርኢና ንመለስ። ንበዓል እዚ ከምዚ ዝበለ መን እዩ ነበረ? ከምዚ ሽሙ ኣይተሓዘለይን። እዚ ከምዚ ውሉፍ ድዮም ገለ እዮም ዝብሉ። ኣነ እውን ኣይተሓዘለይን። ምክንያቱ እታ ሽሙ ናብ ወይ ሳክስ፣ ጸሊእኻ ሳክስ፣ በቃ ውልፍ ኢልዎ። ጅግንነት ክወስዳ ስለ ንውፉይ ማለት እዩ። ደልዙ። ውልፍ፣ ውፉይ፣ ውፉይ፣ ውፉይ እዮም ዝብልዎ። ውፉይ፣ ንበዓል ትሽዓንተ ዞር መን ኣበራ ቢተው። ጎንደር ክኸውን ይኽእል እዩ እሱ። ኦፍ ኮርስ ጎንደር ምዃኑ ጸገም የብሉን፣ ግን እቲ ሰላምስ ዓንቀፍቲ ይኾኑ። እቲ በዓል ርእሱ ከምዚ ዝበለስ 10,000 ዶላር ኣዋፂና ኢና ኣብቲ እዋን ኲናት እሞ፣ ፖለቲካኹም፣ ናይ ትግራይ ፖለቲካስ ክንጨውዮ ኣለና፣ ክንዕድጎ ኣለና። ኣገልገልትና ኾኑ፣ ገዚእናኩም ኢና። 10,000 ናይ ትግራይ ፖለቲክስ ክገዝእ ይደሊ። ባስታ፣ ከምኡ እኮ እዩ። ከምኡ ዓይነት ነገራት ኣለዉ፣ እዚኦም ዘይበሰለ ዓይነት ነገራት። ጽቡቕ፣ በቃ፣ ግን ምስ ሕቶ ሃሊካ ንኺድ እሞ፣ ዝናብ ሕቶ ወደበና ርእይዎ ኣለዉ። ደሓን እንታይ ኣለና ሕጂ ሕቶ? ወይ ጉድ፣ በቃ ኣክቲቪስት። እስኪ ከምቲ ዝረኣኹም ዝመስል እስኪ ኣሕዋት ናይ መጨረሻ ቪድዮና ክኾን እስኪ ኣብዚ ኒያ ቪድዮ ርኢናያ ንመለስ ኣሕዋት። ዝደፍአ ኤርትራዊ ኣቦ ቴሌፎን ብምምንጣል ብጭካነ ከም ዝተቐተለ ተገሊጹ ኣሎ። ተቐታሊ ኤርትራዊ ኣቦ ወዲ 71 ዓመት ክኾን እንከሎ፣ ቀታሊ እውን ኤርትራዊ ምዃኑ ከባቢ 40 ዓመት ዕድመ ከም ዘለዎ ፖሊስ እስራኤል ዝመዝገቦ ኮይኑ፣ ነቲ ጨካን ተግባር ድሕሪ ምግባሩ ክስወር ከም ዝፈተነን ምክትታል ፖሊስ ተል ኣቪቭ ኣብ ውሱን ሰዓታት ኣብ ትሕቲ ቀይዲ ከም ዘእተዎ እውን ተገሊጹ ኣሎ። ብዕድመ ዝደፍኡን ነብሶም ክከላኸሉ ዘይክእሉ ኤርትራዊ ኣቦ ቀንዲ ዝተቐተሉሉ ምኽንያት ቴሌፎኖም ንምስራቕ ምንባሩን፣ እቲ ፍጻመ ትማሊ ሰሉስ ኣብ ከባቢ ሃቲክቫ ቴል ኣቪቭ ምዃኑ ዝሓበረ ፖሊስ ዝያዳ ምጽራይ ንምግባር ኣብ መስርሕ ከም ዘለውን ሓቢሩ ኣሎ። ድሕነት ህይወት ማገን ዳዊት ኣዶም ሓገዝቲ ሓካይም ናብቲ ሓደጋ ብእዋኑ ከም ዝበጽሑን እቶም ኣቦ ኣብ ገጾም ናይ እምኒ ከቢድ ማህረምቲ ከም ዝረኸብሎምን ናብ ሆስፒታል ንምውሳድ ኣብ ዝተፈተነሉ እዋን ከም ዝዓረፉ ዝተገለጸ ኮይኑ፣ እቲ ኣቀታትላ ጨካን ክብል እውን እቲ ጉጅለ ሓካይም ገሊጹ ኣሎ። ብመሰረት ናይ መጀመርታ ጥርጣረታት፣ እቲ መጥቃዕቲ ዝፈጸመ ሰብ ነቲ ብዕድመ ዝደፍአ ግዳይ ሞባይሉ ክሰርቕ ኣብ ዝፈተነሉ እዋን፣ እቶም ኣቦ ክከላኸሉ ድሕሪ ምፍታኖም እዮም ኣብ ገጾም ብዓቢ እምኒ ወቒዕዎም ዝበለ ኣፈናዊ ጸብጻብ ፖሊስን ሓካይምን እስራኤል ዘሰንብድ እውን ኢሎም ኣለዉ። ናይ ህጹጽ ረድኤት ሓካይም ፋዲ ጋኒም ወሲኹ ከም ዝገለጾ፣ ሓደጋ ኣብ ዘጋጠሞ ሰብ ምስ በጽሑ፣ እቶም ኣቦ ሃለዋቶም ኣጥፊኦም ከም ዝጸንሑን ኣብ ኣፎምን ኣፍንጮምን ዝነበረ ከቢድ ማህረምቲ ንምስትንፋስ ከም ዝዓገቶምን ብኡ ንብኡ ድማ ምዕቡል መተንፈሲ ናውቲ ክጥቀሙ ከም ጀመሩን፣ ግን ሕማቕ ኣጋጣሚ ኮይኑ ተዓወትናን ኢሎም ኣለዉ። ፖሊስ እስራኤል ብወገኑ ከም ጸብጸቦ፣ ኣባላቱ ኣብ ደቡብ ተል ኣቪቭ መርመርቲ ዞባ ኣያሎን ናብቲ ቦታ በጺሖም ምፍታሽ መርመራ ከም ዝጀመሩ ዝገለጸ ኮይኑ፣ ወዲ 40 ዓመት ኤርትራዊ ዜጋ ብጥርጣረ ኣብ ቀይዲ ከም ዘእተወ ብምሕባር፣ እቲ መርመራ ናብ ኣሃዱ ገበን ከም ዝተመሓላለፈ እውን ጸብጺቡ ኣሎ። ኤርትራውያን ኣብ እስራኤል ሕድሕድ ምቅታልን ፖለቲካዊ ማሕበራዊ ጉዳያትን ነዊሕ እዋን ከም ዝጸንሐ ዝፍለጥ ኮይኑ፣ ኣብ ዝተፈላለዩ ግዜ ብጭካነ ዝተመዝገቡ ዮ ጋይስ፣ ኖርማል ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ፣ ቻናል ዲ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ከዓ ላይክ ላጎርኩም። ፒስ፣ ይመችኩም ደቂ ዓበይቲ።